ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም? እንዳበልና ናብዚ ናይ ሎም መዓልቲ መደብና ስሕርን ዓይንን መድሃኒቱን ወይ ከዓ ሩቅያ ሸርዕያ ኣብ ትሕቲ ዝብል ሰሙናዊ መደብ ዘቕርበልኩም ሎሚ እውን መፂና ኣለና። ምሳይ ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወራህመቱላሂ ወበረካቱ። ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣህለን ሶን ወሳህለን። ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እናቕረብኩ መርሓባ ንብለኩም እንሻላ። ኣህለን ኣህለን፣ መርሓባ ቢክ። ሸኽና፣ እንኳዕ ደሓን መጻእካ እንዳበልና፣ ዝሓለፈ ግዜ ሸኽ ኣቡ ሓኒፋ፣ ብዙሕ ነገር ተናኺፍና ነርና። ብፍላይ ድማኒ እቲ ዓለማዊ ሕጊ፣ ወይ እቲ ናይ ሰይጣን መደብ እውን ምስኡ ከመይ ገይሩ የጠቓልሎ ከም ዘሎን እቲ ዕልማንያ ዝበሃል ጉዳይ እውን ኣተሲእና ተዛሪብና ነርና። ሓድሽ ዓለማዊ ሕጊ ዝብል እውን ኣተሲእና ነርና። ምናልባት ምስኡ ኣታሒዝና እቲ ስርዓታት፣ ሓድሽ ስርዓታት ናብዚ ዓለም ክመጽእ ዝኸኣለ ሓደ ካብቲ ቀንዲ ዝነበረ፣ ኣብ ታሪክ ከም ንሪኦ፣ እቲ ቤተ ክርስቲያን ሒዛቶ ዝነበረት ሕግታትን ስርዓታትን ኣብ በዓል ኣውሮጳ ብኣይ ዝመሓደር ነይሩ። ብድሕሪኡ ግን ንሳ እቲ ኣብ ልዕሊ ዑለማታት፣ ኣብ ልዕሊ ሓድሽ ትንሳኤ ናይ ቴክኖሎጂ ይኹን ወይ ከዓ ናይ ፍልጠት ይኹን ናይ ሳይንስ፣ ንዕኡ ምስኡ ክጻረር ስለ ዝኸኣለ፣ ብዙሓት እውን ከም ዝቐተለት ዝሓለፈ ግዜ በዓል ጋሊልዮ እውን ሓደ ካብኣቶም ማለት እዩ። ከም ዝቐተለትን ተስፍያ ትገብር ከም ዝነበረት ወይ ኣብቲ ትምህርታት ኣይትሰማማዓን ስለ ዝነበረት፣ ናብዚ ውድቀት እዚ ወይ ከዓ ንበይና ከግልልዋ ጀሚሮም። ብድሕሪኡ እውን ሓድሽ ስርዓታት ክምስረት ጀሚሩ ማለት እዩ ኣብዚ ሃገርና፣ ኣብ ዓለም ማለት እየ። ስለዚ ሕጂ እንታይ ክንብል ንኽእል ኣብዚ? ምናልባት እዚ ለውጥታት እዚ ክሳብ ሎሚ እንዳኸደ፣ ሎሚ ኣብ ዝተፈላለየ ኣተሲእና ነርና፣ ኣብታ መጨረሻ ንሎሚ ክንዛረበላ ኢልና፣ ኣብዚ ሕጂ ግዜ ዘሎ ናይዚታት ውፅኢት ብምሉኡ እቲ ቤተ ክርስቲያን፣ ዳርጋ ጥርሑ እንዳተረፈን፣ ካስተመር ስኢኑ ወይ ከዓ ዓማዊል ስኢኑ ስኒ ኣብ ምሻጥን እዩ ዘሎ። ዝሓለፈ ምናልባት ኣብ ጀርመን፣ ኣነ ኣብ 90ታት ኣካባቢ ኣብ ጀርመን መጽናዕቲ ናይ ከተማ ሚኒስተር መጽናዕቲ ምስ ዝገበረ ሙስሊሚን ኣብኡ ሓቲቶም ነይሮም። ሓደ ዓቢ፣ ኣብቲ ቀንዲ ጎደና ስኒ መስጊድ ክገብሩ። ሕጂ እቲ ዝሓተትዎ፣ ከመይ ገይሮም እዮም ኣስላም ሕጂ ከምዚ ዝገብሩ ኢሎም መጽናዕቲ ጀሚሮም ማለት እዩ ቅድሚ ምሃቦም። ሕጂ እንተረኣይዎ እቲ ኣብኡ ዝነበረ ዓበይቲ ቤተ ክርስቲያናት ዝበሃል ናብ ሞል ተቐይሩ፣ ናብ ስቶርስ ተቐይሩ፣ ናብ ገለ ተቐይሩ ደየለ ጸኒሑ ማለት እዩ። ሕጂ ከም መጽናዕቲ ናይ ጀርመን ኣብ መዓልቲ ሓሙሽተ ሰባት ይምስልሙ ኣብቲ ግዜ ዘውፅኦ ማለት እዮም። ሓሙሽተ ሰባት ኣብ መዓልቲ ይምስልሙ፣ እቲ መጽናዕቲ ናይ በለድያ ናቶም ዝገበርዎ። ሕጂ ነዚታት ሓዊስካ ኣብ ኣውሮፓ፣ ኣብ ፈረንሳ፣ ኣብ ዓዲ እንግሊዝ ከዓ ብሓፈሽኡ ማለት እዩ፣ ብፍላይ ድማ ኣብኡ ስለ ዘለኻ እቲ ምዕባለ ከመይ ይኸይድ ከም ዘሎን ቤተ ክርስቲያናት ናበይ ገፀን ይኸዳ ከም ዘለዋን። በል ኣብዚ 2024 ክሳብ 27 ዘሎ ሓደ ዝሓለፈ ግዜ ዛረብ ነይሩ። 300 ክኸውን ቤተ ክርስቲያናት መፍትሐን ከም ዘረክባ እዩ ገሊጹ ማለት እዩ። ክዓጽዋ እየን ማለት እዩ። ግን ብኣንጻሩ ሕጂ እቲ ናይ ሙስሊም ሕብረተሰብ ከዓ ይዕድጎ ኣሎ፣ ዓዲጉ ናብ ይቕይሮ ኣሎ። ስለዚ ኣርእስትና ሎሚ እዚ ቤተ ክርስቲያናት ናብ መስጊድ ንምንታይ እዩ ዝልወጥ ዘሎ? እንታይ ስለ ዝኾነ እዩ ዝብል እዩ እሞ፣ ብሓፈሽኡ ከም መእተዊ ዝኾነና ብዛዕባ እዚ ጉዳይ እንታይ ትብል? ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። ከምዚ ዝበልካዮ፣ ኣደምሶን፣ እዚ እታ ቤተ ክርስቲያን በፂሓቶ ዘላ፣ ያኒ፣ ጉዳይ ንበሎ ሕጂ፣ እዚ ናይ ነዊሕ ተጠራቐመ ሕማማት እዩ። ጠብዓን ነዚታት ኩሉ ንሕና እንድሕር በብሓደ ክንሕዞ እንድሕር ኮይና ብፍፁም እቲ እዋናሲ ኣይክኣኽሎን እዩ። ግን ደኣ ኸኒ እንታይ እዩ ምብፅሑ ኣብዚ ብዝያዳ ድማ ኣብ ኦሮባ ሓደ ነገር ኣሎ። ንእግሪ መገድና ንብሎ ንዝክሮ ኣደምሶን ዝኾነ ነገር ኣብዚ ንሕና ዘለናዮ እዋን ጠብዓን እቲ ስልጣነ እቲ ምዕባለ ናይ ኦሮባ ይኹን ናይ ዓዲ ምዕራብ እሱ እንድዩ ጸብሊሉ ዘሎ፣ እሱ እንድዩ እቲ ዝመርሕ ዘሎ። ዝኾነት ነገር ኣብ ዓዲ ምዕራብ ተኻየደት እዚኣ ናይ ግድን ስዒባ እውን ኣብ ሳልሳይ ዓለም ያኒ ኣሰር ናታን ስምብራት ናታ ያኒ ይረኣይ እዩ ብሓደ ሸነኽ። ግን ኣብዚ ንሓንሳብ ዝጋረጨወካ ነገራት ያኒ ይመፅእ ኣብ መንጎ። እዚኣ ነጥቢ እዚኣ ሙምኪን ኣድሕር ኣቢለ ኣነ ክገልፃ ማለት እዞም ዓዲ ምዕራብ ገለ ንብሎም ዘለናስ ክልተ ገፅ ኣለዎም ነው። ኣብ ዓዶም ከምዚ ንሪኦ ዘለና ዳርጋ እቲ ክርስትና ሓቂቑ እዩ፣ ዳርጋ ሃሲሱ፣ ዳርጋ የለን። ሓንቲ ክገብሩ ይከኣሉ ነዞም ሰባት እዚኣቶም ግደፎ ዶ ሓንቲ ክገብሩ ይከኣሉን ከማን መሊሶም ነቲ ክርስትና ከምፅዎሲ እቶም ዓበይቲ መራሕቲ ናይቲ ሃገር ዘሎ እውን ንሳቶም ይፃረርዎ ነቲ ሃይማኖት። ለኣኖ ኣብ ዓዶምን ኣብ ሃገሮምን ኣብቲ ዝነብሩ ዘለዉ ኣብቲ ዝነብሩሉ ዘለዉ ቦታታት ዝኾነ ሃይማኖት ነቲ ጥቕምታት ናቶም ዝዕንቅፍ ስለ ዝኾነ ኣብ ዓዶም ኣብ ሃገራቶም እዞም ሰባት እዚኣቶም ንዑ እንዳተኸራኸርዎ ንዑ ከጥፍእዎ እንዳተቃለሱ እንከለዉ ኣብዚ እዋን እዚ ትሪኦም ንስኻ ብሳልሳይ ዓለም ኣብ ኣፍሪካ ገለ እዞም ሰባት እዚኣቶም ክንደይ ቢልዮናት ክንደይ ሚልያራት እዞም ሰባት እዚኣቶም የፍስሱ ምእንታን እተን ቤተክርስትያናት ኣብቲ ሃገራት እቲ ዘለዋ ምእንታን ክምዕብላ ከብላ ምእንቲ ጠቕሞም ደኣሉ እምበረይ ምእንቲ እቲ ክርስትና ጠጠው ክብል ኣይኮነን። እዚኣ ሙምኪን ኣድሕር ኣቢልና ንሕዛ እዛ ነጥቢ እዚኣ ለኣኑ ስዒባ ክትመፀና። ግን እንታይ እዩ ብፅሕዎ እቲ ሕማማት ኣብዚ ማዕረ እቲ ቤተክርስትያን እዚ እቲ ኣብቲ መጨረስቱ እዚ እቲ ሃፍቶም በጀከ እዚኣ እንድሕር ደኣ ጠፊኣ ሓንቲ እቲ ወረቃቅቲ እዚ ናይ መፅሓፍ ቅዱስ ገለ ምታት ሓንቲ እንታይ ዝበሃል የብሉን፣ ጠቕሚ የብሉን ማለት እዩ ኣብ ህይወቶም። እታ ቤተክርስትያን እንድሕር ደኣ ፈሪሳ፣ እታ ቤተክርስትያን እንድሕር ደኣ ጠፊኣ፣ እታ ቤተክርስትያን እንድሕር ደኣ ታራ ናታ እንድሕር ደኣ ጠጠው ኢሉ ኣብ ሕብረተሰብ ፍሉጥ ኢኻ እቲ ወረቃቅቲ ብኢድ ናይ ሰብ ዘሎሲ ዋላ ሓንቲ እንታይ ዝበሃል ከም ዘይብሉ። ለኣኑ እቲ ሰብ ክርድኦ ይኮን ነዚ ሃይማኖት እዚ ሲ ሓደ ሰብ ኣልዕል ኣቢሉ እታ መፅሓፍ ቅዱስ ኢና ንብሎ ወይ ድማ እቲ ብሉይ ክዳንን እቲ ሓድሽ ክዳንን ሲ ጠይብ ባዕሉ ቅልዕ ኣቢሉ ኣንቢቡ ክርድኦ ዝከኣል መፅሓፍ ኣይኮነን። ኩሉ ምስጢራዊ እዩ። ኩሉ ብመንፈስ እዩ ዝፍሰር። መን እሞ ዝፍስሮ? መን ደኣሉ ዝገልፆ እንድሕር ኢልካ ንስኻ እቶም ቀሻውሽቲ ኣብ ቤተክርስትያን ዘሎ፣ እታ ቤተክርስትያን እንድሕር ደኣ ጠፊኣ፣ እቲ ሃይማኖት እቲ ጠፊኡ ማለት እዩ። እንታይ እዩ ዝብፅሕዎ? ጠይብ፣ እታ ቤተክርስትያን ባዕላ ሕጅስ እቶም ኣቕሽሽቲ ገለሲ ተወፂዕና፣ ንሕናስ ተበዲልና፣ እቲ ሕብረተሰብና ገለመታት ክብሉካ ኣይክእሉን። ኣኑ እዚ ሕማም እዚ እሳቶም እዮም ባዕላቶም ኣጥርዮሞ፣ እዚ ሕማም እዚ እሳቶም ባዕሎም ኣምፂኦሞ ማለት እዩ ኣብ ማእከል ገዝኦም እዞም ሰባት እዚኣቶም። እቲ ባባ፣ ኦኬ፣ ንበሎ ሕጂ፣ እዚ ስፖክማን፣ እዚ ተዛራባይ ክንዲ እንታይ ዝበሃል ማለት እዩ፣ ናይ ክንዲ ፈጣሪ በቲ ንሳቶም ዝኣምንሉ፣ እሱ እዩ ብዛ ዓለም ዝህብን ዘሕድግን፣ እሱ እዩ ያኒ ዝፍጽምን ዘብልን፣ እሱ እዩ ገነት ዘእትውን፣ እሱ እዩ ካብ ገነት ንኸይኣትዉ ሰባት ያኒ ዝሰጎም። እዚ ካብ ኮነ፣ እታ ቤተክርስትያን ከምዚ ዝኣመሰለ ትገብር እንተ ደኣ ኮይና፣ ብሽም እዚ ስልጣን እዚ ዝነበሮም እቶም ኣቕሽሽቲ፣ ብሽም ስልጣን እዚ ዝነበራ እታ ቤተክርስትያን፣ ጠይብ፣ ነቲ ሰብ ኣብ እንታይ እዩ ዝበሃል ኣቢላቶ፣ ክንደይ ወፂዓቶ ማለት እዩ። ነዚ ኩሉ ወፃ ኣብ ናይ ታሪክ ክንሪኦ እንከለና ንሕና፣ ጠይብ፣ ደሞም ትመፅዎም ዝነበረት እታ ቤተክርስትያን እቲኣ፣ እዞም ኩሎም ንጉሳት ኣብ ታሪክ ተበሉ፣ እዞም ናይ ኦሮባ ብዝያዳ ድማ ንሰቦም ክዕምፁ እንከለዉ፣ ንሰቦም ከብሉ ክጋፍዑ እንከለዉ፣ መን እያ ትድግፎም ዝነበረትን መን እያ ነዚኢታት ተቃልለሎምን ነዚኢታት ተሳልጠሎም ዝነበረት እዚኣታ ቤተክርስትያን ካብ ኮነት ብከምኡ እዩ ናይ ቀደም ቅርሕንታ ዝነበረን ኣብ ሓንጎል ናይ ደቂ ሰብ፣ ኣብ ልቢ ናይ ደቂ ሰብ እዚ ዝኣመሰለ ድንቁርናን እዚ ዝኣመሰለ ክፉእ ኩነታት ዘሕለፍዎ ህዝቢ ኣብ ኦሮባ ተመሊሱ ክድገም ኣይደልዮን እዮም እዞም ሰባት እዚኣቶም። ለኣኑ እቲ ታሪክ ዝገበርካ ጌርካ ክትደምስሶ ኣይትኽእልን ኢኻ። ክሳብ ሎማዓንቲ ኣሎ። ጠይብ፣ እዚ ኩሉ ብሰነዱ፣ እዚ ኩሉ ብመርቱዓታት ናቱን ከምዚ ዝበልናዮ ንሕና ማዕረ እታ ቤተክርስትያን እውን ሲ፣ ጠይብ፣ ሰብ ካይስልጥንን ካይምዕብልን ካይመሃርን ካይነቅሕን፣ ጠይብ፣ ትኽልክሎ ነይራ ማለት እዩ። ማዕረ ይረግምዎም፣ ይነጥቅዎም። እንተ ደኣ ሓደ ሰብ ክመሃርን ከብል እንድሕር ኮይኑ ሳይንስ ገለ፣ እዚ ካብ መለኮት ናይ ፈጣሪ ወፂኡ ማለት እዩ። እዚ ብመንግስቲ፣ በቲ ሕጊ ናይ መንግስቲ ሰማይ፣ ጠይብ፣ ስጉግ እዩ። እዚታት እንታይ ይገብሮም ኣሎ ማለት እዩ? እቶም ሰባት ሲ ኩሉ ግዜ ደንቆሮታት ኮይኖም ንኽተርፉ። ተረዲኣትካ ኣላ እዚኣ? ያኒ፣ እዋ። እሶም እዋ። እዛ ደንቆሮ ኮይኑ ክተርፍ ኣለዎ እቲ ህዝቢ። ንሕና እንድሕር ደኣ ክንመርሖ ኮይና፣ ንሕና እንድሕር ደኣ ክንመልኮ እንድሕር ደኣ ደሊና ኣለና ሲ፣ እታ ሓንቲ ንዓና ስልጣን ተውህበና ኣብ ልዕሊኡ ሲ ደንቆሮ እንተ ደኣ ኮይኑ ሰብ እዚ፣ እዚ ህዝቢ እዚ ጠጠው ኢሉ ተማሂሩ፣ ግልጽ ኢሉ ንዓና ከም ሕቶ፣ ምስ ሳይንስ፣ ሳይንስ ክትብል ከለኻ እዚ ድህሱስ ዝኾነ ነገር እዩ። ሓደ ተደምሮ ሓደ ክልተ። ኣብ መጽሓፍ ቅዱስ እንድሕር ደኣ ሰለስተ እንድሕር ኢልካ ንስኻ ናይ ግድን ነቲ ቀሺ ክትሓቶ ኢኻ። ከመይ ጌራ እዚኣ ሰለስተ ኮይና? ሓደ ተደምሮ ሓደ፣ ሓደን ሓደን ሲ ከመይ ጌሩ እዚ ሰለስተ ኮይኑ? ገለመታት ክትብሎ ከለኻ ንስኻ እሱ ላ ኣይትሕተት፣ ምሕታት ክልኩል እዩ ገለ ክብለካ እንከሎ ንስኻ ሓንቲ ካብ ክልተ። ኣማ ደንቆሮ ኮይንካ ነዚ ትሪኦ ዘለኻ ብዓይንኻ ድህሱስ ዘሎ ነገር ላ ኣይኮነን ኢልካ ንስኻ በቲ እምነትካ ዕውር ዘሎ እምነት ክትከይድ ኢኻ፣ ወይ ድማ እቲ ኣብ ቅድሚ ዓይንኻ ዘሎ ሓቂ ዝኾነ ሲ፣ ጠይብ፣ እንድሕር ደኣ ተጻሪሩ ምስቲ እቲ ቀሺ ዝብሎስ ሓደ ካብ ክልቲኦም፣ ጠይብ፣ ሓቂ እዩ፣ እቲ ሓደ፣ እንታይ ዝበሃል፣ ያኒ፣ ንጹግ እዩ። ፈንስኻ ነዚ ክትንጽግ ትኽእል። ኣብ ማእከል ቀትሪ፣ ጠይብ፣ ጸሓይ እንከላ ጸልማት እዩ፣ ሕጂ ንሕና ብለይቲ ኢና ዘለና ተይልካ፣ ላ፣ እላ ንስኻ፣ ጠይብ፣ ነቲ ብዓይንኻ ትሪኦ ዘለኻ ጸቓቒጥካ ኣቢልካ ገለመታት ደኣልካ ነታ ነብስኻ ኣቢልካ ኣዳናጊርካ ሕራይ ክትብሎ ነቲ ቀሺ ተዘይኮይኑ ደኣ እምበረይ፣ ጠይብ፣ ዓይንኻ እናረኣኻ እንከለኻ እዚ ሲ፣ ሓቅኹም እዮም ገለመታት ክትብሎ ኣይትኽእልን ኢኻ። ሕጂ ሓደ ካብ ክልቲኤን ያ ክትነጽጎ ኣለካ ነቲ ንስኻ ብሓቂ ትሪኦ ዘለኻ ኣብ ቅድሚ ዓይንኻ ዘሎ፣ ጠይብ፣ ምእንቲ እምነትካ ኢልካ፣ ያ እማ እቲ እምነትካ ጌጋ ከም ዝኾነ ኣብዚ እንድሕር ደኣ ንስኻ ኣረጋጊጽካ ክትገድፎ ኢኻ ማለት እዩ። ወዚኣ ነዚ ሽግራት ኣብዚ ዘብጽሓቶ ማለት እያ። ብኸምዚ እዩ። ጠይብ፣ ኣብዚ ንሕና ዘለናዮ እዋን ሰብ ነቲ ከም እምነት ዝዝውተርን ወይ ድማ ዝወሃብን፣ ሰብ ዝመሃሩ ኣብ ቤተ ክርስቲያን ሰባት ከብሎ ኣይክእሉን፣ ክቕበሉ ኣይክእሉን እዮም። ብፍጹም፣ ለኣኑ መብዛሕቱ ስቑልካ ሃርጣቓ ንብሎ ወይ ድማ ሆከስ ቦከስ ወይ ድማ፣ ያኒ እንታይ ኢና ንብሎ፣ ከምዚ ኹራፋት ገለ ስለ ዝኾነ እቲ ሰብ መሊሱ ናብ ድንቁርና ክኣቱ ይክእልን እዩ። ፈቶም ተማሃሩ፣ እቶም ስልጡናት፣ እቶም ምዕቡላት፣ እቶም ነቓሓት እዚኣቶም ቀደም ጠንጢኖሞ ነቲ ቤተክርስትያን። ማዕረ ብዚ ንሕና ዘለናዮ እዋን፣ ጠይብ፣ ቤተክርስትያን መን ጥራይ እዮም ዝኣትዎ ማለት እዮም? እቶም ዓበይቲ ኣረግቶት። እቶም ኣረግቶት እዚኣቶም ናብ ሞት ምስ ቀረበ፣ ምስ ደፍአ፣ እዚ ሰብ እዚ ይብለካ፣ ኣነስ ሓቂ ተኾይኑ ድሕሪ እዚ ዓለም እዚስ ካልእ ዓለም ኣሎ እንድሕር ኮይኑ መቕጻዕቲ ገለመታት ዝበሃል ክዳሎ፣ ካላስ እንታይ ተሪፈናኒ ኣሎ ኣብ ህይወተይ? ስለዚ ከጽርዮ ነቲ ሕማቕ ተግባራት ዝገበርክዎ ገለመታት ዝብል፣ ከምኡውን እዚ የጽግዖም እቶም ዓበይቲ ናብቲ እንታይ ዝበሃል። ካልእ ድማ ትርፊ ግዜ ኣለዎ፣ እንታይ ክገብር እዩ? ቤትካ ይኸይድ ናብቲ ቤተ ክርስቲያን፣ ከምቶም ምስኡ ዝኣመሰሉ ኣብ ዕድመ ዝደፍኡ ሰባት ምስኣቶም ክሳነይን ከብልን። ካልኣይቲ ድማ ነቲ ናይ እንታይ ዝበሃል ዘሎ፣ ቤተ ክርስቲያን ሕጂ ክልተ ነገራት እየን ዘካይዳ ዘለዋ ማለት እዩ ኣብ ሙሉእ ኦሮፓ። ካልእ ሳልሳይ የብላን፣ ራብዓይ የብላን። እቲ ካልእ ስቑልካ እንታይ ዝበሃል፣ ያኒ ወላ ከም ነጥብታት እንድሕር ዘኪርናዮ፣ ግን እተን ቀንዲ ካብቲ ስራሓት ናይ ቤተ ክርስቲያን ምጥማቕን ከምኡ ድማ እዚ ናይ ጀናዛ ክኸውን ከሎ ሓደ ሰብ እንድሕር ደኣ ሞይቱ፣ ጠይብ፣ እቲ ኣብኡ ዝገብርዎ እቲ ስርዓታት ዘሎ። ናቶም ዘሎ ስርዓታት ንሳተን ክቆማ። እቲ ዘየሎ ሕጂ ክንደይ እዩ ተቐይሩ እቲ ቤተክርስትያን ነቶም መናእስተይ ገለመታት ክስሕብ፣ ጠይብ፣ ናይት ክላብ ይቕይር ንሓንሳብ ኣብ ዊከንድ ክኸውን ከሎ፣ ያኒ ኣደምሶም ናይ ቁማር እንታይ እዩ ዝበሃል፣ ኮፍቲ እንታይ እዩ ዝበሃል፣ ምሽ ኣለካ ገለመታት ሰብ መስሓብ እንታይ እዩ ዝበሃል። ኣብ ቤተ ክርስቲያን እንከሎ ግደፎ፣ ሕጂ ምስ ተሸጠ እንታይ እዩ ዝኸውን ዘሎ እዚ ካሊእ። ግን ንሕና ንብል ዘለና ቤተ ክርስቲያን እንከሎ፣ ጠይብ፣ ሙሲቃ ኣትይዎ፣ ሳዕስዒት፣ ገለመታት፣ ደርፍታት፣ ብደርፊ እዚታት ኩሉ ምእንታን ነቶም መናእሰይ ክስሕቡ። ግን ደኣ ኸኒ እዚ ከም እንተርተይንመንት እንድሕር ደኣ ተቐይሩ እቲ ሃይማኖት፣ ከም መዘናግዒ እንድሕር ደኣ ተቐይሩ እቲ ሃይማኖት ጠፊኡ ማለት እዩ። እቲ ክብረቱ ስኢኑ ኣቢሉ ተቐንጢጡ ጠፊኡ ማለት እዩ። እስኻ ተቐይሩ ኣሎ ነቲ ማለት እዩ፣ ህዝቢ ናብ ካልእ። ነቲ ህዝቢ ተቐይሩ። ኣብታ ሸኽ ኣቡ ሓኒፋ ምናልባት ዓንተ ወይ ዘምፀኻያ ነጥቢ ፅብቕቲ ነይራ። ኣውሮፓውያን ኣብ ዓዶም ሲ ነቲ ሃይማኖት እንዳተፃረርዎ እንከለዉ ኣብ በዓል ኣፍሪቃ ወይ ኣብቲ ድኻታት ሃገራት ከማዕብልዎ ይፅዕሩ ንዝብል ምናልባት ሓደ ካብቶም ናይ ሳውዝ ኣፍሪቃ ዝነበሩ ካህን ዓብዪ ቀሺ ዝነበረ መራሒ ናይ ሃይማኖት ኣብ ሳውዝ ኣፍሪቃ ዲዝመንድ ቱቱ እንታይ ኢሉ ነይሩ ስኒ፣ ሚስዮናውያን መግዛእቲ ኣውሮፓ ኣብ ኣፍሪቃ ከመይ ኢሉ ከም ዝኣተወ ይገልጽ ነይሩ። እንታይ ኢሎም ኢሉ፣ ሚስዮናውያን ኣብ ኣፍሪቃ ምስ ኣተዉ ኣብ መሬትና እንኮለና ማለት እዩ፣ ኣብ መሬትና እንኮለናስ ዓይንኹም ዓሚትኩም መፅሓፍ ቅዱስ ሒዝኩም ጸልዩ ኢሎምና ይብል። መፅሓፍ ቅዱስ ሒዞም ጸሎት ትገብሩ ማለት እዮም፣ ሰም ዓይኖም ዓሚቶም። ድሕሪ ጸሎትና ግን ኢሉ ዓይንና ምስ ከፈትና ኢሉ መፅሓፍ ቅዱስ ኣብ ኢድና፣ መሬትና ግን ኣብ ኢዶም ረኺብናያ ኢሉ። ሓቂ። እታ መሬት ሒዞማ ንሕና ግን ሓቂ። እዋ። ሓደ ማኒ ከምኣ ኢሉ ኣብዚ ኣነ ባዕለይ ዝረኣኹ ኣብዚ ናይ ሃይድ ፓርክ ዝበሃል ኣለና፣ መሽ እዛ ስፒከር ኮርነር ዝብልዋ ማለት እዩ። እዋ፣ ለንደን ስፒከር ብኸምኡ እያ ኮርነር። ትፍለጥ። እዋ። ሓደ ካብቲ ናፃ ኮይንካ ንስኻ ዋላ ነታ ንግስቲ ትፀርፋ። እዛ ኢድካ ጥራይ ዊጥ ኣይተበል እምበረይ፣ ሪኣ ኣለኻ፣ ብመልሓስካ ድላይካ በል እዩ ዝብለካ እቲ ሕብረተሰብ እቲ ነው። ሕጂ ኣብኡ ከይዶም ኻላስ ብሉ፣ ያኒ የናፍሱ እዞም ሰባት እዚኣቶም። ፈሓደ ጸሊም እዩ። ጠይብ፣ ምሁር። ከምኡ እዩ ዝመስል እቲ ኣከዳድንኡ ገለመታት። ድሕሪ ድማ ቢዝነስ ማን እዩ። ያኒ ነጋዲ ገለመታት። ካብ ኣፍሪካ እዩ መፅኡ ናብዛ ዓዲ ስራሕ ዶ ግን ገለ። ሕጂ ኣብኡ ክዛወር ኢሉ መፅኡ ሓደ ቀሺ ፃዕዳ ጂሰስ ገለመታት፣ የሱስ ገለመታት ክብል ሰሚዕዎ። ሕጂ ሰብኣይ ብማዕዶ ኮይኑ ማዕዶ ጥምቶ፣ ጥምቶ፣ ዳሕራይ ቅርብ ኢሉ እንታይ ኢልዎ ማለት እዩ? ከማኻትኩም ዝኣመሰለ ብታሪክ ሓሰውቲ ርኢና ኣይንፈልጥን ኢና፣ ከምቶም ፃዓዱ ኢሉ። እዋ። ኢሉ ንስኻትኩም ናብ ዓድና መፂእኩም ላዕሊ ጠምት፣ ላዕሊ ጠምት ኢልኩምና። ኢሉ እዛ ሃይማኖት እዚ ናትና ኣይኮነ፣ ወላ ጂሰስ ንፀለምቲ ተሰደድ፣ ወላ ኢሉ የሱስ ነመን እዩ ተሰዲዱ? ናብቶም፣ እንታይ ዝበሃል ኣባጊዕ ናይ ቤተ ናይ እስራኤል። እስራኤል ዳኣሉ ተሰዲዱ እምበር ናብተን ጠፊአን ዘሎ፣ ናብተን ጠፊአን ዘሎ ኣባጊዕ ናይ እስራኤል ማለት ናብቶም ህዝቡ ዳኣሉ ተሰዲዱ እምበር ካብ መዓስ ክርስትና ናይ ዓለማዊ ኮይኑ ናባና ክተምፅእዎ ንስኻትኩም ሲ? ጠይብ፣ ካብ መዓስ ንዓና መልኪትና? ግን ኣኸን ኢልዎ ንዓና መፂእኩም ላዕሊ ጠምቱ ኢልኩምና፣ ንሕና ላዕሊ እናጠመትና እንከለና ኣብ ትሕቲ እግርና ዘሎ ኩሉ እቲ ሃፍቲ ገፊፍኩም። ጠይብ፣ ኣንቱም ሰረቕቲ። ጠይብ፣ ገና ከማን ሰብ ተታልሉ ኣለኹም። ኪድ ውረድ ገለመታት ኢልዎ ማለት እዩ። እዚኣ ፍዕለን፣ እንታይ እዩ ዝበሃል? ስብሓን። ንድሕሪት ተመሊስና እዛ ነጥቢ እዚኣ ዘልዓልካያ ኣደምሶን። ሕጂ ኣብ እወ፣ ግን ኣነ ሕጂ ምሳኻ ሓታ ምእንታ ንዓሪኻ ኤክስፕሌን ክትገብራ፣ ክትገልጻ። ሕጂ ኣብሽር። እዛ ናይ ዲዝሞንድ ቱቱ ሕጂ ባዕሉ ከም ሓደ ኣፍሪቃዊ ናይ ሃይማኖት መራሒ እዩ፣ ኖ? ኣብ ሳውዝ ኣፍሪቃ፣ ኣብ ጀኑብ ኣፍሪቃ ሕጂ ከምዚ ክዛረብ ከሎ ባዕሉ ፈሊጥዎ ኣሎ ማለት እዩ፣ ንምንታይ ከም ዝመፁ። ሕጂ ብመጠኑ እዋ። ኣብ ካልእ ኣፍሪቃ ሃገራት እውን ከምኡ ክትሪኣ ከለኻ ስኒ፣ ሕሳቶም ነቲ ህዝቢ ናብ ክርስትና ዝበሃል ነገር ኣእትዮም ሲ፣ ድሓር ከዓ ናብ ካልእ ዓይነት ንምልዋጥ ድዩ? ከምዚ ንሳቶም ክርስትና ሒዞም ካልእ ዓይነት ሕጂ ገዲፎሞ ንዑ ዝተለወጡ፣ ነቲ ህዝቢ ንምሓዝ ዝገበርዎ ድዩ? ከመይ ትሪኦ እዚ? ኦሮባ፣ ዓዲ ምዕራብ ብምሉኡ ጸላኢ ኣለዎም እንድሕር ኮይኑ፣ እዚ ንሳቶም ኣግሂዶም ዝዛረበሉ እዮም ኩሉ ግዜ። ጠይብ፣ ጸላኢ ኣለዎም እንድሕር ኮይኑ፣ እስልምና እዩ። ጠይብ፣ ፈእስልምና ጠጠው ከብሎ ንሳቶም ክዓግትዎ ገና ካብ ሕጂ እንታይ ይብለካ መስለካ፣ ኣብ ናይ፣ እንታይ ዝበሃል፣ ኣብ ናይ ፖለቲካ ገለመታት ስትራቴጂ፣ خير وسيلة للدفاع الهجوم። እታ ዝበለጸት መከላኸሊት፣ ጠይብ፣ ንዓኻን ቦታኻ ገለመታት ከይብል። ጠይብ፣ ህጁም። ፈንስኻ ነዞም ሰባት እዚኣቶም ኣብ ቦትኦም እንድሕር ኬድካ ንስኻ ኣቢልካ እንታይ ትገብሮም ኣለኻ? ኣብቲ ቦትኦም ተሻቐሎም ኣለኻ ማለት እዩ። ሕጂ ንሳቶም ኣብኡ ክዋጠጡ ክሰሓቡ ምሳኻ ነታ ቦትኦም ክከላኸሉላ እምበረይ ናባኻ ይበፅኡ ንሳቶም። ካይወስዱለይ፣ ክንድዚ ዝኣመሰለ ካይወስዱለይ ገለመታት ኣይትብልን ኢኻ። ንስኻ ኣብኡ እንድሕር ደኣ ቀርቂርካዮም ኣለኻ። ከምኡ ድማ እቲ እስልምና ክቕርቀር ምእንታን፣ እዚ እቲ ሓሳባት ናቶም፣ እቲ እስልምና ክቕርቀር ምእንታን፣ ጠይብ፣ እቲ መንገፍገፍ ናቱ ንስኻ ናይ ግድን ክተብሎ ኣለካ። እቲ ክንቲት ናቱስ ኩሉ ክትብሎ ኣለካ፣ ከተልግሶ ኣለካ። ክተልግሶ ኣለካ። ጠይብ፣ ወንታይ እዩ እቲ ናቱ ዘሎ፣ ናይ እስልምና ዘሎ፣ ንበሎ ሕጂ መንገፍገፍ ናቱ ዘሎ ቋንቋ ቅድሚ ኩሉ ነገር ቋንቋ ብኸምኡ ኢኻ ሕጂ ንስኻ ትሪኦ ያኒ ካብ ዓድና ጀሚርካ ንምንታይ እታ ቋንቋ ናይ ዓረብኛ ተጸሊኣ? መዓኒ እዚ ቋንቋ ናይዚ ህዝቢ እዩ ዝገበሩ ገይሮም ሎሚ ዘሎ ተወልዶ እዚ ኩሉ ዘብሎ ዘሎ ዝፅዕሮ ዘሎ ገለመታት ሓንቲ ካብቲ ታሪክ ክቕይር ኣይክእልን እዩ፣ ዋላ ንዝመፅእ ዘሎ እውን ክቕይሮ ኣይክእልን እዩ። ናይዛ ንሳቶም ዘለዎ እዋን ዳኣ ንሳቶም ፈጠፍጠር ገለመታት ዝብሉ ዘለዉ ሕጂ የስምዓካ። ንምንታይ እዩ እዚ ብደገ ዝመፀ ኣጀንዳ፣ ብደገ ዝመፀ ትእዛዛትን ብደገ ዝመፀ ድልየት እዩ። ኣፍሪካ ብምሉኣ ኣብ ንሪኦ ኣለና ሕጂ ንሕና በዓል ሞሮኮ፣ ጀዛኢር፣ ቱኒዝያ ገለመታት ፍራንክፎን፣ እቶም ፍራንክፎኒን እዞም፣ ፈረንሳ እንዲ ኣቢላታ ነይራ፣ መሪሓታ ነይራ ቅድሚ ሕጂ። እቶም ኣብታ ዓዲ ደቂ ዓዲ እንከሎ፣ ሞሮኮ እንከሎ፣ ወዲ ኣልጀርያ እንከሎ፣ ወዲ ቱኒዝያ እንከሎ፣ እቲ ናቱ ዘሎ፣ እንታይ እዩ ዝበሃል፣ ያኒ፣ ከመይ ንብሎ ማለት እንቲማ ወይ ናቱ ዘሎ ተፀጋዕነት ሲ ናብ ፈረንሳ፣ ፈረንሳዊ ካብ ፈረንሲን ንላዕሊ ኣብ ማእከል ዓዱ ክትዛረቦ ንስኻ ሕጂ ይሞልቆ፣ እቲ ብዓረብኛ ክዛረበካ ኣይደሊን እዩ፣ የብሉን፣ እንታይ ዝበሃል፣ ፈረንሲ ገለመታት ዝዛረበካ። ንምንታይ? ለኣኑ ሰብ እዚ ሓንጎሉ ተሓፂሩ ስለ ዘሎ ብደገ። ከምኡ ድማ ኣብ ካልኦት ዓደታት ንስኻ ትኸይድ ናብ በዓል ማሊ፣ ትኸይድ ናብ በዓል እንታይ ዝበሃል፣ እዚኣ ፈረንሳ ትገብሮ ዘላ ኣብ ከምዚኢታት ዝኣመሰለ ዓዲ እስላም ነቲ ዓረበኛ ክጠፍእ ምእንታን ክድምሰስ ምእንታን። ከምኡ ድማ ዓዲ እንግሊዝ፣ ከምኡ ድማ እተን ካልኦት ሃገራት በብዝኽእልኦም ነዘን ሃገራት ናይ እስላም ዘለወን ብብዝሒ ይኹን ወይ ድማ እስላም ዝቕመጥወን ሃገራት ኣብ ኣፍሪካ ነቲ ኣይደንቲቲ ናቶም፣ ነቲ ምንነት ናቶም እዞም ሰባት እዚኣቶም ምእንታን ከህስሱ፣ ንዕኦም ከጥፍኡ ምእንታን ብምንታይ ይጅምሮም ማለት እዩ? ቅድም ቀዳድም እቲ ዓረብኛ። ዓረብኛ እንድሕር ጠፊኡ ቁርኣን ከመይ ገይሩ ክርድኦ እዩ እቲ ወለዶ ዝመፅእ ዘሎ? ፈንስኻ ትሪኦ ንምንታይ እዮም እዞም ሰባት እዚኣቶም? እቲ ካልኣይ ነጥቢ ንሪኦ ዘለና ድማ መስኣለት ተንሲር። እዞም ናይ እንታይ ዝበሃል እዞም ሚሽነሪዝ ገለመታት ዝኾኑ ናብኡ። ጠይብ፣ እተን ቤተ ክርስቲያን ያኺ ኣብ ሓደ ንእሽተይ ቆፈት ወላ ክርስቲያን ዝበሃሉ ዘይብላ ገለመታት ኣብዚኣ መሰረቱ ገለመታት ንምንታይ? ከምኡ እንድሕር ኮይኑ ብዓድኹም ንስኻትኩም ንምንታይ ደኣልኩም ተብልዎ ዘለኹም፣ ትጸርዎ ዘለኹም ነቲ ክርስትና? ጠይብ፣ ላ፣ ንጣቕሞም ኢሎም ደኣሎም ንሳቶም ብሓደ ሸነኽ። ካልኣይ ሸነኽ ድማ ነቲ እስልምና ምእንታን እዞም ሰባት እዚኣቶም ክዓግትዎ፣ ጠይብ፣ ንኻይግስግስ፣ ንኻይትስእ፣ ንኻይበራበር። ጠይብ፣ እዚ፣ ከምቲ ንሳቶም ዝብልዎ ዘሎ ሓሚሙ ዘሎ ሕሙም ኣረጊት ኣንበሳ ገለመታት ዝብልዎ ዘሎ፣ ጠይብ፣ ከም ብዓድሽ ዓፊኡ ረኺቡ ምእንታን ካይትስእ እዚ ኣንበሳ እዚ። ከምኡ እዮም ንሳቶም ዝብሉ ማለት እዩ። ግን ኣብ ዓዶም ንርኣይ፣ ኣደምሶን። ጠይብ፣ ኣብ ዓዶም ንመጽእ ንርኣይ። እዞም ሰባት እዚኣቶም ነታ ጠቕሞም ኢሎም፣ ነታ ጠቕሞም ኢሎም ምእንታን፣ ጠይብ፣ ዝጻረርዎ ዘሎ ነቲ ሃይማኖት ንባዕሉ፣ ነቲ እንታይ እዩ ዝበሃል። ሕጂ ንሕና ደቅና ንሰዶም ኣብ ስኮላታት ኣብዚ ዓዲ። ጠይብ፣ ኣብዚ ዓዲ እንታይ እዩ ዝበሃል ክነብሎም እንከለና፣ ጠይብ፣ ዘርእይዎ ኣብ ስኮላ ነቲ ንዕቀት ናይ ክርስትና ንባዕሉ ኣብ ናይ ኤዱኬሽን ገለ ክኾኑ እንከሎ ማለት እዩ፣ ያኒ ኣደምሶን። ጠይብ፣ ነቲ እንታይ እዩ ዝበሃል፣ ነቲ ሃይማኖት ሲ ወላ ሓንቲ ዋጋ የብሉን ኣብ ሕብረተሰብ። ጠይብ፣ ከም እንታይ እዩ ዝበሃል፣ ከም ካልቸር፣ ከም ንቡር፣ ከም ፍልክሎር ገለመታት ደኣ ንሳቶም ዝመሃርዎ ዘብልዎ እምበረይ ከም ሃይማኖት፣ እሳቶም ብኽብርን እንዳዓዘዙ ነዚ ሃይማኖት እዚ ዝመሃርዎ ዝኣመስሉ ሰባት ኣይኮኑን። እንታይ ኣሎ ማለት እዩ ኣብቲ ሕብረተሰብ እዚኦም ሰባት እዚኣቶም ሲ ፍዕለን ኣቢሎሞ፣ ያኒ፣ ነጺጎሞ። ከምኡ እንዳበሉ እንከሎ ሕጂ ዝበለካ ኣደምሶን፣ ጠይብ፣ እታ ቀዳመይቲ ነጥቢ፣ እንታይ ይብሉኻ ንሳቶም ማለት እዩ፣ ንሕና ሃይማኖት ዘለዎ ህዝቢ ኣይኮናን። እዚ ኣብ እንታይ ንብሎ ማለት እዩ፣ ከምዚ ኒቹራል ዘሎ፣ ኒቹራል። ክስታና ዲኻ? ክስታና ኣይኮንኩን። እሞ ክርስትና ትነጽጎ ዲኻ? ላ፣ እዚ ናይ ኣቦታትና ስለ ዝኾነ ንሕና እዚ ሃገር እዚ ሃገር ናይ ክስታን እዩ ዝበሃል፣ ግን ንሕና ክስታን ኣይኮናን። ኣብ መንጎ መንጎ፣ ጠይብ፣ እሱ ሃይማኖት ዘይብሉ ድዩ? ከሓዳይ? ነፃጋይ ድዩ? ኩሉ እቲ ጠባያቱ፣ ኩሉ እቲ ስራሓቱ፣ ኩሉ እቲ ተግባራቱ እዚኣ እየ ዘርእየካ። ግን ንሱ ብመልሓሱ እንታይ ይብለካ ማለት እዩ? ላ ንሕና ክስታን ኢና። ጠይብ፣ ሕጂ ኣብዚ እዩ ነቲ ህዝቢ ሕጂ ንበሎ፣ ሕጂ ደቂ ዓድና ገለመታት፣ ኤርትራውያን ገለመታት ክስኻ ንበሎ፣ ኣብ ዓዲ ምዕራብ ገለመታት ዘሎ፣ ክርስትና እኮ ቀደም ጠፊኡ ገለመታት ክትብሎም ከለኻ እንታይ ይብለካ ማለት እዩ? ላ፣ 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 ኣሎ። እዞም ሰባት እዚኣቶም ትሪኦም ንስኻ ኣብ ሽሞም፣ ጠይብ፣ ኣብቲ ናይ በዓላት ንሳቶም ዘብዕልዎ ገለ፣ ጠይብ፣ ከምኡ ድማ ክዛረቡ እንከለዉ፣ ኦ ጂሰስ ገለመታት ክብለካ እንከሎ፣ እዞም ሰባት እዚኣቶም ሲ ክሓቶ ከም ዘይምዃኖም ዘርእየካ ብዙሕ ጠባይ ትርኢ ኣለኻ ብለካ። ትብሎ ላ፣ እዚ ይኮነን እኮ ዝፈርዶ ነቲ እንታይ ዝበሃል፣ እዞም ሰባት እዚኣቶም ፍዕለን ሃይማኖታውያን ድዮም ወይ ድማ እቲ ሃይማኖት የለን። ጠይብ፣ እንታይ ደኣ ኣሎ ዝፈርዶ? ከምቲ ንሕና ኩሉ ግዜ ንብሎ፣ ኣክሽን ስፒክ ላውድ። ጠይብ፣ እቲ ተግባር ናይ ወዲ ሰብ፣ ጠይብ፣ እሱ እዩ ዝያዳ እንታይ ዝበሃል ዘሎ፣ ድሙቕ ዝኣመሰለ ድምፂ ዘርእየካ፣ ካብ ድምፂ ናይቲ ወዲ ሰብ ክዛረበካ እንከሎ፣ ብጠባያቱን ብተግባራቱን ክትሪኦም ከለኻ ንስኻ፣ ጠይብ፣ ይረኣየካ፣ ግለጸልካ እቲ እምነት ናይዚ ሰብ እዚ። ብመልሓሱ ዝብለካ ዘሎ ይትረኣይ፣ ግን ብተግባር ዝገብሮ ዘላ ረኣይ ትብሉ ማለት እዩ። እወ፣ ባረከላሁ ፊክ። እወ፣ እወ። ኣላትና መሰጋገሪ ኣላትና፣ እንሻኣላህ ንምለሳ። ላስ፣ ኦኬ፣ ኣቋሪፀካ ቅሬታ ግበረለይ። ላ፣ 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 ኣብሽር፣ ከምኡ ኣብሽር። ኩላትኩም ክቡራት ሰማዕትና ድሕሪ እዚኣ መሰጋገሪት ክንምለሰኩም ኢና። ምሳና ጽንሑ። ለቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። በዓል ደግያት ሓሰንን ደግያት በየነ በራኽን። እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። ሰላም ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ምሳይ እውን ሕጂ ሸኽ ኣቡ ሓኒፋ ኣሎ። ሰላም ዓለይኩም ሸኽና። حياكم الله. وعليكم السلام ورحمة الله تعالى وبركاته. ኣደምሶን፣ يا مرحبا. الله يسلمك. فعلا ኣብ መንጎ ስለ ዝቋረፅናዮ ቅሬታ፣ ግን ሕጂ ነቲ ኩሉ ንብሎ ዘለና ኣነ ምናልባት ምዚ ኣታሒዙ ብዙሕ ሰብ ክሓስብ ይኽእል እዩ። ሕጂ እዞም ኣውሮፓውያን ካብቲ ዝነበርዎ ሃይማኖታዊ ስርዓት ንበሎ ቤተ ክርስቲያን ወይ ንነዊሕ ዘመናት ኣብዚ ሕጂ መፂኦሞ ዘለዉ ብናይ ዕልማናዊ ኣተሓሳስባ ክንብል ንኽእል ወይ ፍሉይ ስርዓታት ገይሮም ዝኸድዎ ዘለዉ ካብቲ ቤተ ክርስቲያን ስሪሒቖም ኣለዉ፣ ከይዶም ኣለዉ። እቲ ቤተ ክርስቲያን እውን ባዕሉ ጥርሑ ተሪፉ ኣሎ ማለት እዩ። ናይ ግድን እዩ ናብ ካልኦት ዝሸጦ ዘሎ። ምናልባት ብተምዊል ወገን እውን ኣይክእልን ይኸውን፣ ገዛ ክራዩ ክኸፍል፣ ገለ ክኸፍል። ናበይ እዩ ከይዱ ግን ሕጂ እዚ ሕብረተሰብ እዚ? ናበይ እዩ ከይዱ ዘሎ? ምናልባት ከምኡ ዓይነት ክሓስብ ይኽእል እዩ ሰብ። ምሳሌ፣ ቀላል ንእሽተይ ምሳሌ እሞ ንውሰድ፣ ኣደምሶን፣ ካብኣ ተበጊስና። ሕጂ ንበሎ፣ ኣቆልዑት ጥቕሞም ኣይፈልጡን እዮም። ብኸምኡ እዮም እቶም ወለዶም ኩሉ ግዜ ንሓንሳብ ገኒሖም፣ ንሓንሳብ ወላ ደፋፊኦም ናብቲ ጥቕሞም። ቆልዓ ፈውሲ ክወስድ ትወቕዖ። ሪኣላ፣ ሕጂ ንስኻ ቁርኣን ወሲድካ፣ ቁርኣን ክመሃር፣ እዚ ሼኽና እዚ መዓልቲ መዓልቲ ዝቕጥቅጦ እንድሕር ኮይኑ፣ ሓንቲ ተምሃርን ዝቆልዓ ይኸይድ፣ ይቕጥቅጥ፣ ተቐጥቂጡ መፅእ፣ ተቐጥቂጡ ይኸይድ። ሕጂ እንታይ ግብራይ ነታ መስጊድ ዝኸዳ ዘሎ እሱ መዓልቲ መዓልቲ ክብላ፣ ያኒ ቁርኣን ክቐርእ። ጠይብ፣ ምስ ዓበ ክፀልኣ እዩ። ጠይብ፣ ፀልኣ፣ ፀልኣ እንታይ ዝበሃል? ነዚ ሸኽና እዚ ክሪኦ እንከሎ፣ ኸላስ እንታይ ዝበሃል? ሙምኪን ሓደ ደፋር ኣሎ እንድሕር ኮይኑ፣ ሙምኪን ነዚ ሸኽና እዚ ናይቲ ቅድሚ ሕጂ ዝቕጥቅጦ ዝነበረ ገለመታት፣ ሙምኪን ነዚ ሸኽና ሒዙ ዝቕጥቅጦ። ጠይብ፣ ፅቡቕ ኣተዓባብያ ዘይዓቢ እንድሕር ኮይኑ ኣብ ገዛ፣ ጠይብ፣ እንታይ እዩ እቲ ጥቕሙ? ንምንታይ እዩ ይውቃዕ ነይሩ? ንምንታይ እዩ ስደድ ነይሩ ናብቲ ቁርኣን? እቲ ዘይፍለጥ እንድሕር ኮይኑ እዚ ቆልዓ እዚ። እዚ ብናይ ኣተዓባብያ ክንሪኦ እንከለና ብሓደ ሸነኽ ሙምኪን ከምዚ ቀሊል ጌርና ንወስዶ። ግን ንስኻ መዓልቲ መዓልቲ ንበሎ ሕጂ፣ እዚ ሸኽ እዚ ሓንጎልካ ዘናውፅን ክትቅበሎ ዘይትኽእል ነገራት። ኩሉ ማ ትኸዶ ንስኻ ዘደናግረካ፣ ኩሉ ማ ትኸዶ ንስኻ ንዓኻ ሓንጎልካ ዘናውፅ ገለመታት፣ ዘምህረካ ገለመታት እንድሕር ኮይኑ መጨረስኡ እንታይ ክትገብሮ ኢኻ ንስኻ? ጠይብ፣ ጸሎ። ቤተ ክርስቲያን እንታይ ይሕዝ ዘሎ እንድሕር ኢልካ ንስኻ፣ በቲ ኣረኣእያ ናይ እንታይ ዝበሃል ኢና ንሕና ዝብሉ ዘለና ኣደምስል። ንምንታይ እዩ ሰብ ቀጠንጢንዎ፣ ገዲፍዎ ነቲ ቤተ ክርስቲያን? ጠይብ፣ ለኣኑ እቲ መጽሓፍ ቅዱስ ብሉይ ክዳንን እቲ ሓድሽ ክዳንን ብፍጹም ነቲ ህዝቢ ሲ፣ ጠይብ፣ ምስቲ ስልጣነ በፂሕዎ ዘሎ፣ ምስቲ ምዕባለ በፂሕዎ ዘሎ ሲ፣ እቲ ፅምኣት ናቱ ናይ መንፈሳዊ ዘሎ ከዕግቦ ዝኽእል፣ እንታይ ዝበሃል፣ ያኒ ኣስተምህሮ ክህብ ዝኣመሰለ ስለ ዘይኮነ ማለት እዩ። ከዕግቦ ይከኣልን ማለት እዩ። ናይታ ቤተ ክርስቲያን ኣብ ብፍጹም፣ ብፍጹም። ንስኻ እቲ እንታይ ዝበሃልካ ሲ፣ እቲ ሓራይ ግደፎ፣ ናይቲ ናይ ቅድሚ ሕጂ ዝነበረ ናይ ታሪኻዊ ገለመታት ገዲፍና ግደፎ። ነቲ ናይ ቅድሚ ሕጂ ዝገብርዎ ዝነበሩ። እታ ቤተ ክርስቲያን ዝሃሰየቶ ነቲ ኮሚኒቲ ናይቶም ሳይንቲስትስ ገለመታት ሲ ግደፎ ደሓን። ንሕና ዝብል ዘለና ኣብዛ ንሕና ዘለናዮ እዋን። ኣብዚ ንሕና ዘለናዮ እዋን፣ እዚ ኩሉ ቴክኖሎጂ፣ እዚ ኩሉ ሰብ እንታይ ዝበሃል በፂሕዎ ዘሎ ገለመታት ሲ፣ ጠይብ፣ እቲ ሓቂ ሓቂ ክሕባእ ኣይክእልን እዩ፣ ክዕበጥ ኣይክእልን እዩ። ምስቲ ዘመን፣ ጠይብ፣ ተበፂሑ ዘሎ ምዕባለን ስልጣኔ፣ ብዙሕ ነገራት ናይ ቅድሚ ሕጂ ዘይፍሉጥ ዝነበረ፣ ያኒ ገይብ ንብሎ ንሕና ማለት እዩ፣ ዘይረኣይን ዘይድህሱስ ዝነበረ፣ ሕጂ ዳርጋ ድህሱስ ኮይኑ፣ እዚ ኩሉ ናይ ሳይንቲፊክ ገለመታት ንበሎ። ሕጂ መሬት ሲ፣ ጠይብ፣ ያኒ ከባቢያ እዚኣ ክልተ ሰባት ክብሉላይ ክካትዑላይ ኣይክእሉን እዮም። ብኩሉ እንታይ ዝበሃል ተበለ ተራእየትን፣ ጠይብ፣ ተረጋገጸ ነገር እዚ ነጥቢ እዚ። ግን ክሳብ ሕጂ እቲ መጽሓፍ ቅዱስ ይብለካ፣ ላ፣ ሰጥ ዝበለት እያ። መጨረስታ ኣለዋ እዛ መሬት እዚኣ። ማዕረ የሱስ ክሳብ ኣብቲ መጨረስታ ናይዛ መሬት እዚኣ ከይዱ ኣብኡ ኮፍ ኢሉ፣ እቲ እንታይ ዝበሃል፣ እጋሩ ጠልጠል ኣቢሉ ገለመታት። ሕጂ እዚ እቲ ሳይንስ ክቕበሎ ኣይክእልን እዩ። ክንደይ ነገራት ኣለሞ ዝንጸግ ኣብቲ እንታይ ዝበሃል ኣብቲ መጽሓፍ ቅዱስ። በሽሓት፣ በሽሓት፣ በሽሓት ዝኣመሰለ ኤግዛምፕል፣ በሽሓት ዝኣመሰለ እንታይ ዝበሃል ማዕረ ኣለዉ። እቶም ሓቀኛታት ዝኾኑ ኣቕሽሽቲ ኣግሂዶም ይብሉ እዮም። ብዙሕ ነገራት ኣሎ ኣብዚ መጽሓፍ እዚ ኢደ ሰብ ያኒ ዝኣተዎን ብሰብ ተበለ። እዚ ቃላት ናይ ፈጣሪ ክትብሎ ዘይትኽእል ብዙሕ ነገራት ኣለዉ። ክንደይ እዮም እንታይ ዝበሃል ኣቢሎም ንሳቶም፣ ያኒ ክንደይ ዝነፀግዎ ነገራት ኣለዉ። ክንደይ እውን ከብልዎ እቲ ፀፀኒሖም ንሳቶም ኣብ ክንደይ ዓመታት እቶም ምሁራት ዘለዎ ቅሽሽቲ ገለመታት እዞም ሰባት እዚኣቶም ሪቪዥን ክገብርዎም ከሎ ብዙሕ ነገራት ዝነፅግዎ ካብቲ መፅሓፍቲ ኣሎ። ተረዲካ ኣሎ ኣደምሶን? ብከምኡ ዝኣመሰለ፣ እዚ ዝኣመሰለ ያኒ ምሳሌታት ዝሓዘ መፅሓፍ ነቲ ምዕቡል ስልጡን ኣብዚ እዋን በፂሕዎ ዘሎ ሕብረተሰብ ብፍፁም እንታይ ዝበሃሉ ቅሳነት ከህብዎን ነቲ ናይ መንፈሳዊ ጥሜት ዘለዎን ፅምኣት ዘለዎን፣ ጠይብ፣ ነዚኢታት ከፅግብን ነዚኢታት ከርዊ ዝኣመሰለ ኣስተምህሮ ክህብ ዝኣመሰለ ሃይማኖት ኣይኮነን። እዚ እንታይ ዝበሃል እዚ ብኸምኣ ክንደይ እንታይ ዝበሃል ወፂኡ ማለት እዩ። ነዚ ፈቃቅ እዚ ዘሎ፣ ነዚ ድልየት ዘሎ፣ እዚ ፈቃቅ እዚ ማለት ናይ መንፈሳዊ ድልየት ተፈጢሩ ዘሎ፣ ለኣኑ እቲ ሃይማኖቶም ክህቦም ስለ ዘይክእል እንታይ መፅና ኣብዚ ማለት እዩ። እዚ ኩሉ መዛህብ ፍክርየ ንብሎ ማለት እዩ። እዚ ኩሉ ኣይዲዮሎጂዝ መፅኡ ማለት እዩ። እዚ ኩሉ ያኒ ኣልውጁድያ፣ እዚ ኩሉ ሊበራሊዝም፣ ከም ንዛርበሉ ዝቐነና እዚ ናይ እዚ ዓልማንየ ንብሎ፣ እዚ ሰኩላሪዝም፣ እዚታት ኩሉ ካብ ምንታይ እዩ መፅኡ እንድሕልካ፣ ንሕና እታ ቤተ ክርስቲያን ታራኣ ስለ ዘይተፃወተት ኣብቲ ሕብረተሰብ ናቶም ሃይማኖት ስለ ዘየለ፣ ነዚ በኣርከስ ነዚ ፈቃቅ እዚ ነዚ ድልየት እዚ ዝመልእ ዝተፈላለየ ስነ ሓሳባትን ዝተፈላለየ ሓሳባት መፅኡ ማለት እዩ። እዚ ኩሉ ቁኑዕ ኣይኮነን። ለኣኑ ካብቲ ፍጥረ ናይቲ ወዲ ሰብ እንድሕር ርሒቕካ ንስኻ ብኸምኡ እዩ እቲ እስልምና ሲ ብፍፁም እንታይ ዝበሃል ያኒ ጉድለት ኣለዎ ክትብሎ ዘይትኽእል። እሱ ይኮነ መዛረቢና፣ ግን እታ መዛረቢትና ሎማዓንቲ ዘላ እታ ቤተ ክርስቲያን ማለት እያ። እታ ቤተ ክርስቲያን እቲኣ ምስ ኣበለት፣ ምስ ኣበለ፣ ምስ ነቐፀ፣ እቲ ትህቦ ዝነበረት ወይ ድማ እቲ ክትህቦ ዝግብኣ እዚ ምስ ኣበለ፣ ምስ ነቐፀት፣ ሰብ ምስ ነፀጎ እንታይ ኮይኑ ማለት እዩ? እቲ ታራ ናታ እንዳፀበበ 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 ከምቲ ቀንተወይ ዝበልናዮ ኣብ ምጥማቕን ኣብ ናይ እንታይ ዝበሃል ናይ ሓዘንን ናይ እንታይ ዝበሃል ሞት ክርከብ እንከሎ እቲ ናቶም ዝገብርዎ ያኒ ጥቁስ ወይ ድማ እቲ እንታይ ዝበሃል ሪችዋል ዝገለመታት ኣብኡ ጠጠው ኢሉ ማለት እዩ። ሕጂ ከምታ ንስኻ ዘክርካያ ነዚ ቤተ ክርስቲያን ዓበይቲ እዚ ጠይብ ዘካይድ ሓገዝ የለን። እታ መንግስቲ ወይ ድማ እተን መንግስታት ከምቲ ዝበልናየን ኣደምሶን፣ ወላ እንተ ደኣ ሓገዝ ተፈለያሉ ነዚኢታት ብጣዕሚ ድኹም እዩ። ነዚ ክንደይ ዓሰርተታት ኣሽሓት ዘለዋ ቤተ ክርስቲያናት ኣብ እታ ሃገር እቲ እቲ መንግስቲ እቶም ታክስ ዝኸፍሉ ዘለውስ ስለ ዝነፅግዎ ነዘን ቤተ ክርስቲያን ንምንታይ ማለት ንሕና ትኸፍሎ ዘለና ታክስ ናብዚኣተን ንኸይድ ናይ ቅድሚ ሕጂ ዝወስድዎ ዝነበሩ ኣብቲ ናይ ታሪክ እንታይ ዝበሃሉ እኮ ይኣክል ኣይንደልን ኢና። እዘን ቤተ ክርስቲያን እዚኣተን ኣብ ምንታይ እዩ ነይሩ እቲ እንታይ ዝበሃል ናተን ማለት እዩ እቲ ፅጋዕነት እቶም ዝመፁ ናብቲ ቤተ ክርስቲያን ንሳቶም ዝኸፍልዎ ያኒ ምሻለካ ከምዚ ተበሩዓት ይኹን ሰደቃ ይኹን ገለመታት ይኹን እዚ ኣቡ ሓኒፋ ንኣብነት ኣብታ ናትካ ማለት ስዊድን፣ ኣብ ስዊድን እቲ ዝኽፈል ዝነበረ ታክስ ካብ ኩሉ ሰራሕተኛ ዝውሰድ ገለ ክፋል ነይሩ ማለት ክንዲ ካብ ሚእቲ ዝብል ነይሩ ማለት እዩ። ሕጂ ንዕኡ እቲ ህዝቢ ደው ኣቢልዎ እዩ። ቅድሚ ሕጂ እውን የውፅእ ነይሩ ንቤተ ክርስቲያን፣ ሕጂ ግን ደው ኣቢሉ ንምንታይ ንኸፍል ኢሉ ማለት እዩ። እዚ ሓደ ካብቲ ትብሎ ዘለኻ ማለት እዩ። ትፈደል ኣብሽር ቀፅል። ሓቂ እዚ እኮ እንታይ ዝበሃል እዚ ዶኪመንትድ ንሕና ከምዚ እንታይ ዝበሃል ንዛርቦ ዘለና ኣይኮናን። ከምዚ ናይ ብስምዒት ገለመታት እንታይ ዝበሃል ጠጠው ኢለን። እዞም ሰባት እዚኣቶም ይኣማ ጠንጢን ዓፅዮሞ ክኸዱ ኣለዎ። እዚ ድማ ፅዕነት እዩ ንዓኣቶም። ዓብዪ ቦታ እዚ ስቕ ኢሉ እንታይ ዝበሃል ከብሎ ክንደይ ኣሎ ኮነ ክንደይ ዓመታት 30 ዓመት 40 ዓመት ተዓፀፀው እንታይ ዝበሃል ኣሎ ቤተ ክርስቲያናት ኣሎ። ብውሽጢ ሲ ላ ክሽየጥ ኣይደልይዎ ወላ እንታይ ዝበሃል ኣይደልይዎ። ናይቲ ናይ ቀደም እንታይ ዝበሃል ዘለዎም ታሪኻዊ ስምዒት ገለመታት ስለ ዘለዎም ሲ እዚኢታት ከጥፍዎ ኣይደልዮም። ኣለዎ ድማ ካልኦት ጠይብ ክሽየጥ ኣለዎ። ንምንታይ እዩ ዝሽየጥ? ክንካይዶ ንኽእል ኢና። ጠይብ ዝኣትዎ ሰብ የለን። ሰንበት ሰንበት ይኽፈት ኣሎ እንታይ ዝበሃል እዚ ግን ጠይብ ንሕና ስቕ ኢልና ኣብኡ ኮፍ ኢልና ኮፍ ኢልና ገና ዓፂና ንኸይድ ኣለና። ንክንደይ ዓመታት ዝኸውን ከምኣ ምስ ከደት ከም ዘይመፅዎ ተመሊሶም ሰባት ስለ ተረጋግፅና ክሽየጥ ኣሎ። ጠይብ ናበይ ይሽየጥ? እዚኣ ትመፅእ። ሕጂ ንሕና ኣግሂድና ክንዛረብ ኣደምሶን ኣለዉ ብሓደ ሓደ ቦታታት ኣብ ሓደ ሓደ ቦታታት እዞም ክርስትያን ኣብዛ ቦታ እዚኣ ዝነበሩ ጠይብ ፅቡቕ ርክብ ስለ ዝነበሮም ምስቶም ኣስላም ወይ ድማ ፅቡቅ ርክብ ስለ ዘለዎም ምስቶም ኣስላም፣ ኣስላም ክሕግዙ ርእዎም። ጠይብ፣ ኣስላም እሩማት፣ ኣስላም በጀካ ብፅቡቅ፣ እዚ ኩሉ ንዓና ዝፀልኣና ዘሎ ኣብ ሚድያ እንታይ እዩ ዝበሃል፣ እቶም ዘይፈልጥዎ እዮም። መን እዩ ዝፀልኣካ ኣደምሶን? ንዓኻ ዝፀልኣካ ኩሉ ግዜ እቲ ዘይፈለጠካን እንታይ እዩ እቲ ትሕዝቶ ናይቲ ሃይማኖትካ ዘይፈልጠካ ዝፀልኣካ እዩ። ወዚ ንሓንሳብ ንሕና ንብል፣ እዚ ናትና እንታይ እዩ ዝበሃል ድኽመት እኮ እዩ። ንሕና ንባዕልና። ጠይብ፣ ኣይተንቀሳቐስና ኣብቲ ሕብረተሰብ እቲ ከም ዘለና ኣይፍለጥናን። እንታይ ከም ምዃኑ እቲ ትሕዝቶ ሃይማኖት ናትና ኣይፍለጥናን። ብኸምኡ እዮም እቶም ሰባት ብናይ ካልእ ዝሰምዕዎ ዘለዉ ፍርዱን ኣለዎ ንዓና ማለት እዩ። ኤኒወይ፣ ኣብ ክንደይ ቦታታት ኣለዋ። ወላሂ ትፈልጥ ኣለኻ፣ ሙምኪን ሰለስተ ዕፅፊ፣ ክልተ ዕፅፊ ናይቲ ገንዘብ ናይ ደልዮ ዘላታ ቤተክርስትያን ክትሸጦ እመፆም ይብልዎ። ላ፣ ንሕና ነዞም እስላም እዚኣቶም ክነብሎ። ለኣኑ እዛ ቤተክርስትያን እዚኣ ቀደም እንታይ እያ ትገብር ነይራ? ጠይብ፣ ገዛ ዘይብሉ እንታይ እዩ ዝበሃል፣ መፅዩ ኣብዚ ቦታ ዝሓድር። ጠምዩ ሓደ ሰብ የብሉ መግቢ ተፀጊዑ ብቲ እንታይ እዩ ዝበሃል ይበልዕ ኣብታ ቤተክርስትያን። ንከምዚታት ተኸፊቱ ነይሩ። ጠይብ፣ ንሕና እንድሕር ደኣ ሸጥናዮ ንካልኦት፣ ሆቴል ቀይሮሞ፣ ወላ እንታይ ዝበሃል ቤት ምግቢ ቀይሮሞ፣ ወላ ናይት ክላብ ቀይሮሞ፣ ወላ ባር ቀይሮሞ፣ እቲ ሕብረተሰብ ኣብዛ ከባቢ እዚኣ ዘሎስ እንታይ ይጥቀም እዩ? ወላ ሓንቲ። ፈንሕና ክሽየጥ ሽየጥ እንድሕር ኮይኑ ንምንታይ ኢና ነቶም ኣስላም ዓለቀል እዚ ቦታ እዚ ናይ እንታይ እዩ ዝበሃል ነይሩ? ናይ መስገዲ፣ ዒባዳ ቦታ፣ ናይ ጸሎት፣ ናይ ኣምልኾ ስርዓት ናይ ጸሎት። ኸላስ ንሕና እንድሕር ንሕና እቶም ኣስላም እቶም ክርስትያን እንድሕር ደኣ ንጽግና ኢና እዚ፣ ኸላስ ዓለቀል ካልኦት ከምኡ ዝኣመሰለ ዝገብሩ ዘለዉ ይውሰድዎ። ዋላ ብሃይማኖት ንሕና ኣይንብል፣ ኣይንራኸብ ደኣ እምበረ ኣይንሳነ። ጠይብ፣ እዞም ሰባት እዚኣቶም ሲ፣ ጠይብ፣ ነቲ ጻድቕ ዝኾነ ተግባራት ያዕኒ ክገብሩሉ ምእንተ ንቐጽል። ቀዳማይ። ካልኣይ ድማ እዞም ኣስላም ኣብዚኣ እንድሕር ደኣ፣ እዛ ቦታ እዚኣ እንድሕር ደኣ ወሲዶማ፣ እንተ፣ ጠይብ፣ ጠምዩ ዘሎ የብልዑ፣ ጠይብ፣ ቦታ ስኢኑ ዘሎ የዕቁቡ፣ ነቲ ድኻ ኣብዚ ቦታታት ዘሎ ሃሰስ ኢሎም፣ እዞም ሰባት እዚኣቶም ሲ ቀጺሎም ነቲ ጽቡቕ ተግባራት እታ ቤተ ክርስቲያን ትገብሮ ዝነበረት ክገብሩ ምእንታን ንሕናስ ንዓኣቶም ይሕሸና ኢሎም ዝሸጡ ብዙሓት ሰባት ኣለዉ። ኣደም ሰብ ስለዚ ብተንኮል ኣይኮነን። እታ ቤተ ክርስቲያን ደኺማ ገለመታት እሞ ኣብ እንታይ ዝበሃል ከይዱ ኣብ መሸጣ ምስ በፅሐ ኣለዉ። ኣብ ብዙሕ ቦታታት ኣደም ሰብ ብዙሕ ፅቡቅ ኤግዛምፕላት ገለመታት ብዝያዳ ድማ ኣብ በዓል ኣሜሪካ ገለመታት እቶም መራሕቲ ናይታ ቤተ ክርስቲያን እቲኣ ዝነበረት መርፁ ባዕላቶም መሪፆም ላ እስላም ንእስላም ተሃብናዮም ይሕሸና ዝብሉ ብዙሓት ኣለዉ። ብከምኡ ተሸጠ ቤተ ክርስቲያናት ድማ ብዙሕ ኣሎ ማለት እዩ። በቲ ሓደ ሸነኽ ድማ ኣብ ሹቕ ምስ ወረደ እቶም ኣስላም ከምቲ ንሳቶም ባዕላቶም ዝብልዎ ማለት እዩ፣ ንሕና ኣይኮናን። እቲ ያኒ ቀዳማይ ሃይማኖት ኣብ ዓለም ዘብል ዘሎ ዝውተር ዘሎ ዝበዝሕ ዘሎ ወይ ድማ እቶም ኣባላቱ ዝበዝሑ ዘሎ እስልምና እዩ። ጠይብ፣ ማለት ሲ እዚኣቶም ሰባት እዚኣቶም ፋይናንሻል ሓይሊ ኣለዎም። እዞም ኣስላም ኣብዚ እዋን እዚ ነዚ ዝኣመሰለ ቦታታት እዚ ከካይድዎ። ሓደ እቶም ኣስላም ኣብ መስጊድ ምስ ቀይርዎ ገዚኦም ነቲ እንታይ ዝበሃል ነቲ ቤተ ክርስቲያን እቲ ኣብ መስጊድ እንድሕር ቀይሮሞ፣ ሃልታ መንግስቲ ትኸፍሎም እያ? ኣይትኸፍሎምን እያ። ከመይ ገይሩ ደኣ ከይድ ኣሎ እዚ? ለኣኑ እዚ ቦታ እዚ ቅፅፅ ክብል እዩ፣ ምልእ ክብል እዩ በቶም ያኒ ነዚ ቦታ እዚ ዝፅበይዎ ዝነበሩ፣ ከም ዝኣመሰለ ቦታ ዘድልዮም ዝኣመሰሉ እቶም ኣስላም። ጠይብ፣ ዳሕሪ መን እዮም እቶም ኣስላም ኣደምሶን? ጠይብ፣ ኣብ ኦሮባ ላ እንድሕር ኮይና ደቆም እዮም። ጠይብ፣ ኣብ ስዑድያ ተለዊጡ ዝመፀ ማለት ወይ እቲ ሕብረተሰብ እዩ ተለዊጡ ዘሎ ማለት እዩ። እቲ ሕብረተሰብ እዩ እቲ ሕብረተሰብ እዩ ተለዊጡ። እሳቶም እዮም፣ እቶም ደቆም እዮም። ሕጂ በዓል ኣሜሪካ ገለመታት እንድሕር ኮይኑ እስላማይ ኣሜሪካዊ፣ ኣብ ጀርመን እንድሕር ኮይኑ ደቆም እቶም ጀርመናዊ ኣስላማይ ኣብ እስልምና ዝኣተወ እሳቶም እዮም ዝገዝእዎ ዘለዉ ነዚ ቦታት እዚ። እሳቶም እዮም ድማ ዝቕይርዎ ዘለዉ ናብቲ ሓድሽ ናብ እስልምና ተመሊሶም ገዝእዎ ኣለዎ ማለት እዮም ንሳቶም። ግን ኣብዚኣ ኣላ ምናልባት እወ ሸኽ ኣቡ ሓኒፋ፣ ገለ ቤተክርስትያን ኣሎ ሕጂ ከምቲ መፅናዕቲ ዝገበርናዮ ማለት እዩ። ገለ ቤተክርስትያን ነቲ ክውንነት ናቶም ከም ቤተክርስትያን ኮይኑ ንክቕፅል ይደልዩ እሞ ግን ብሓድሽ ስርዓታት ከዓ ከዱ ዘየለ ማለት እዩ። ንኣብነት ሕጂ ኣብ ኣሜሪካ እቲ ሓደ እንታይ ተራእዩ፣ ጥራሕ ነብሶም ኣትዉ ኣብቲ ቤተክርስትያን። እቲ ቤተክርስትያን ሲ ጥራሕ ነብስኻ ኣቲኻ ኣዳምን ሄዋንን ከምቲ ዝነበርዎ ኣብ ገነት ገለ ጥራሕ ነብሶም ስለ ዝነበሩ እዚ ቤተክርስትያን ከዓ ነቶም ጥራሕ ነብሶም ዝኣትዉ ጥራሕ እዩ ዘገልግል ዓይነት ኮይኑ ከም ስርዓታዊ ኣትዮም በቃ ሓድሽ ሃይማኖት ማለት እዩ። እቲ ቤተክርስትያን የገልግል ኣሎ፣ ኣይካሸጥዎን ኣይልገሰን፣ ግን ቀይሩ በቃ ካብቲ ናይ ክርስትና እውን ወፂኡ ማለት እዩ። ብጣዕሚ ናይዚ እውን ንገርመካ፣ እዚ ከም ሓደ ደረጃ ኣሎ። ካልእ ከዓ ገለ ቤተ ክርስቲያን ድማ ነቲ ናይ ሕጂ ኣብ ዓለም፣ ዓለማውያን ዝገብርዎ ዘለዉ ናይ እዚ፣ ናይ ግብረ ሰዶም እንታይ ሽሙ ዘሎ፣ ወድን ወዲ ምምርዓው ገለ እዚታት ዝበሃል ወይ ጓል ንጓል ክትምርዓው ዝበሃል ጉዳያት እውን ነዚ ስኒ ባዕላቶም እውን የጽድቕዎ፣ ምስኡ ኣለና ይብሉ ማለት እዮም። ነዚ ባዕላቶም ይርዕምዎ ማለት እዩ። ስለዚ፣ እቲ ዘሎ እውን ንገዛ ርእሱ ስኒ ብኻልእ ዓይነት ስርዓት ተዓብለለ እዩ እቲ ውሽጢ እንድሕር ርኢኻዮ ማለት እሞ ከመይ ትሪኦ እዚ? ብፍላይ ኣብ ዓዲ እንግሊዝ ኣሎ ዶ? ኣሎ። እቲ እንታይ እዩ ዝበሃል እንድሕር፣ ያኒ ኣብ ወፃዓ እንድሕር በፂሑ ማለት እዩ፣ እቶም፣ ዘካይድዎ ዘሎ ነቲ ቤተ ክርስቲያን። ጠይብ፣ ኩሉ ግዜ ሕቶ ኣሎ ዝሕተት ማለት እዩ። እንታይ ክንገብር ንኽእል ንሕናስ መሊስና ከምቲ ቅድሚ ሕጂ ዝነበሮ እዚ እንታይ እዩ ዝበሃል እዚ ቤተ ክርስቲያን እዚ ሲ ከምቲ ቅድሚ ሕጂ ዝነበሮ። ጠይብ፣ ያኒ እቲ ታራ ናቱ፣ እንዳበለ እንዳካየደ ብዚ ሕብረተሰብ እዚ ክኸይድ ምእንታን ሲ እንታይ ኢና ክንገብር ንኽእል? ሕጂ ንመን የምፅኡ ማለት እዮም? ኩሉ እዮም ዘምፅኡ። እቶም ንኣሽቱ ይምፅኡ፣ እቶም እንታይ ዝበሃል ይምፅኡ። ሕጂ እቶም ንኣሽቱ እንታይ ይብሉ ማለት እዩ? ጠይብ፣ ጠይብ፣ ኦኬ፣ ንሕና መዘናግዒ ግበሩልና። ጠይብ፣ ክንምለስ ንሕና መፀና ኣብዚ እንታይ ዝበሃል፣ እዚስ መዘናግዒ ግበሩልና። ጠይብ፣ እንታይ ኢኻ ደሊኻ መዘናግዒ? ካቻ በሊና፣ ናይ እንታይ ዝበሃል መፃወቲ ብልያርዶ ገለመታት ግበሩልና። ኸላስ ነምፃልካ እንድሕር፣ እሱ እንድሕር ኮይኑ ዘምፃእኩም ንዓኻትኩም። ኦኬ፣ ኣብ ዊከንድ ገለመታት ክኾኑ ቀዳም ምሽት፣ ጅምዓት ምሽት ድማ ንሕና ኣብዚ እንታይ ዝበሃል መሳዕስዒ ገለመታት ትገብሮ። ኸላስ፣ እንታይ ዝበሃል ገብረልኩም ገለ። ጠይብ፣ እመፅእ እቲ ሓደ ከምዚ ግበሩልና፣ ከምዚ ግበሩልና ገለመታት። እቲ ሓንቲ ንዓኣቶም ተድልዮም ዘላ ብስ ከመይ ጌርና ኢና ንሕና እዚ እንታይ ዝበሃል እዚ ነምፁ? ወቲ ዕቕጠት እንታይ ዝበሃል ዘምፅእ ዘሎ ሕጂ ኣብ ኦሮባ እንታይ ኣለካ መስለካ ኣደምሶን? ጠይብ፣ ቀደም ኢንዲቪጁዋል ኣይደንቲቲ ዝበሃል ነይሩና። ናይ ገዛ፣ ናይዞም ስድራ ቤት እዚኣቶም ዘሎ ጠባያትን ባህርያትን፣ ናቶም ባህልን ናቶም መንነት እንዳ ኮስቶ በሃሉ ገለመታት። ሕጂ እቶም ደቂ እንዳ ኮስቶ ሲ ከምዚ እዮም ጠባዩ ገለመታት። ሕጂ ናይታ ስድራ ቤት ገለመታት። ሕጂ ከምኡ ዝበሃል የለን ኣብ ኦሮባ። ሕጂ እንታይ እዩ ዘሎ ማለት እዩ? ኦሮባ እንታይ ኣለካ ማለት እዩ? ሕጂ እዚ እቲ ናይ ሶሻል ኣይደንቲቲ፣ እቲ ናይ ሕብረተሰብ መዓስ ኢኻ ትሪኦ እዚ ንስኻ ምስልካ? ጠይብ፣ ከምዚ፣ ንበሎ ሕጂ ከምዚ ሸብሮ ገለመታት ክኸውን እንከሎ። ኦኬ? ሸብሮ ናይ ሓደ ነገር። መን እዮም ዝእከቡ ነዛ ሸብሮ እዚኣ ክካይዱ? ጠብዓን ኩሉ እቲ ሕብረተሰብ ኣይኮነን። ነዛ ሸብሮ እዚኣ፣ ጠይብ፣ ደልዮማ ዘለዉ ወይ ድማ ዝሰማምዑላ ሰባት ትሪኦም ንስኻ ሓደ ዓይነት ናይ ኣይደንቲቲ ኣለዎም እዞም ሰባት እዚኣቶም። ሓደ ዓይነት ናይ ጠባይ፣ ኣከዳድና፣ ገለ መልታት። ሕጂ እንታይ ርእየካ ኣሎ ማለት እዩ? ኣብዚ ሕብረተሰብ እዚ ሲ፣ ጠይብ፣ ከምቲ ናይ ቀደም ናይ ቅድሚ ሕጂ ዝነበረ ናይ ሓደ ሰብ ናይ ውልቃዊ መንነት ዝበሃል ጠፊኡ እዩ ብፍጹም። ሕጂ እዚኣቶም ዓብዪ ፀቕጣት ኣለዎ። መዓስ ኢኻ ትሪኦ ማለት እዩ? ሕጂ ከምዚ ናይዞም ናይ እንታይ ዝበሃል እዚ ናይ ኢንቫይሮንመንታል ገልመታት ንብሎ ማለት እዩ ምሽ? ጠይብ፣ መካይን ጠጠው ክነብል ኣለና፣ ሰብ ብእግሩ ከይድ ኣለዎ፣ ብብሽክለታ፣ እዚ ኩሉ ትኪ ናይዘን መካይን እዚኣተን ነዚ እንታይ ዝበሃል ነዚ ንፋስ ናይዚ ዓዲ እዚ የብሎ ኣሎ፣ ይጎድኦ ኣሎ፣ ይሃስዮ ኣሎ። ሕጂ ነዚኣ ዘካይዱ እንታይ ኣለዎ ማለት እዩ? ሕጂ ዓብዪ መንበር ወይ ድማ ዓብዪ እንታይ ዝበሃል፣ ጉጅለ ገለመታት። ከምዚኣቶም ዓብዪ ፀቕጣት ኣሎ። እዚኣቶም ዝኣመሰሉ እዮም ኣብቲ ቤተክርስትያን ክኸዱ እንከለዉ ሕጂ ንበሎም። ጠይብ፣ ንሕና ከምዚ ደሊና ኣለና፣ ከምዚ ሕጂ ክንዛረብ ዝፀናሕና፣ ያኒ ወዲ ተባዕታይ ንወዲ ተባዕታይ ክምርዓው፣ ጓል ኣንስተይቲ ንጓል ኣንስተይቲ ክትምርዓው ገለመታት። እዚኣቶም ሰባት እዚኣቶም ሕጂ ያኒ ዘለዎም ሓይሊ ኣብቲ ሕብረተሰብ፣ ዘለዎም፣ ያኒ፣ ክእለት ኣብቲ ሕብረተሰብ እቲ፣ ጠይብ፣ እንታይ ክገብርዎ ደልዩ ማለት እዩ? ኣብቲ፣ እንታይ ዝበሃል ሲ፣ ኣብቲ ቤተክርስትያን ትስ፣ ጠይብ፣ ፅልዋ ናቱ፣ ጠይብ፣ ፅልዋ ክህልዎ ኣሎ ኣብቲ ቤተክርስትያን እቲ። ጠይብ፣ ብከምዚ ዝኣክል እዞም ሰባት እዚኣቶም ትሪኦም ተሰማሚዖም ምስታ ቤተክርስትያን፣ ጠይብ፣ እዝን እዝን ደሊና ኣለና። ፈቶም ቤተክርስትያን እንታይ ይብልዎ ማለት እዩ? ኸላስ፣ እቲ ቤተክርስትያን ንሱ ንባዕሉ እንታይ ዝበሃል የብሉን፣ ሰብ የብሉ፣ ወላ እንታይ ዝበሃል የብሉ፣ ያኒ፣ ዝድግፎ የብሉ። ካስተመርስ ይደሊ ማለት እዩ። ዓማዊል ይደሊ። በስ ካስተመርስ፣ ዓማዊል። ፈንስኻ ሕጂ እቲ ናይ ቀደም ሓደ ሓደ ሰብ መፂኡካ ንዓኻ ኳሕኳሕ ኣቢሉ ገለመታት ኣይደሊን ኢኻ። እንታይ ክገብረልካ ክእል እዚ? ንስኻ ትደሊ ዘለኻ ሕጂ እቶም ዓበይቲ ዓበይቲ ግሩባት፣ እቶም ዓበይቲ ዓበይቲ ተከቱላት ንብሎም ወይ ድማ ከምዚ፣ ያኒ፣ ጀማዓታት ዘለዉ ኣብቲ ሃገር እቲ፣ ጠይብ፣ ፅልዋ ዘለዎም ናብቲ፣ እንታይ ዝበሃል ማለት እዩ፣ ኣብተን ስርዓታት ዘለዋ ኣብቲ መንግስቲ እቲ፣ ጠይብ፣ እሳተን እንተ ደኣ ክቐርባ መፅአን ወይ ድማ ክቐርባ እንድሕር ደኣ ጀሚረን ናብቲ ቤተክርስትያን እቲ ቤተክርስትያን እቲ ክኸስብ ይኽእል እዩ ብዝብል እዞም ሰባት እዚኣቶም እንታይ ብዙሕ ሳክሪፋይስ ገለመታት ገብሩ ማለት እዩ። ባረከላሁ ፊክ ሸኽ ኣቡ ሓኒፋ። ምናልባት እቲ ግዜ ኣይኣኸለናን፣ እንሻኣላህ እውን ክንምለሶ ኢና ወክንቅፅል ኢና ብኢዝኒላህ። ናይ ሎም መዓልቲ ግን በዚ ወዲእና ኣለና። ብጣዕሚ እየ ዘመስግነካ፣ ጀዛከላሁ ኸይረን። ብስም ኩሎም ሰማዕትን ብስም ቴሌቪዥን ሰላምን። ከምኡውን ክቡራት ተኸታተልቲ ክሳብ ሕጂ ትከታተሉና ምሳና ዘለኹም ዝኾነ ዓይነት ሓሳብ ተለኩም ኣብ ናይ ዋትስኣፕ ወይ ከዓ ኣብ ፌስቡክ፣ ኣብ ዩቲዩብ፣ ኣብ ኩሉ ክትፅሕፉልና ትኽእሉ ኢኹም። ክሳብ ዝመፅእ ዘሎ ሰሙን ንራኸብ ግን ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።